ሰላም ኣብ መላእ ዓለም እትርከቡ ተኸታተልቲ ኤርትራዊ ናይ ዩትዩብ ቻነላት፣ እዚ ከምቲ ክትርእይዎ ዝቐነኹም መደብ ቀደወ ኣብ ዘውዲ ኢንተርተይንመንት እዩ። ንሎሚ ኸኣ ሓደ ጋሻ ሒዘልኩም መፅየ ኣለኹ። ምልላይ ኣድልዮን እዩ፣ ኩላትኩም ትፈልጥዎ ኢኹም። ሜሮን ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኺ ሜሪ ሓፍተይ፣ ደሓን ዶ? ደህና። ናይ ሎሚ ኣርእስትና ፍልይ ዝበለ እዩ። ወይኖ መዓስ ደሪፍካ ገለ ኣይኮነን። ሎም ቅነ ሓደ ነገር ክርእየልካ ቀኒ። ኣክቹዋሊ ነዊሕ እዋን እኳ ኮይኑ ኣሎ። እዋ። ንዓ ከምዚ ንግበር ትምህርቲ ኣለኒ፣ ንዓ ከምዚ ንግበር መጽናዕቲ ኣለኒ፣ ንዓ ከምዚ ንግበር። እንታይ እዩ ዝጽናዕ ደሎ? እንታይ ኢኻ ትመሃር ዘለኻ? ባ፣ እሱ ደኣ እሞ ኩሉ ዶ ክነግረኪ ኮይኑ? እዋ፣ ሕጂ ብቅድሚ ህዝቢ እንደ የምፅአካ። ብዙሕ ዝጽናዕ እኳ የለን። እንታይ እቲ ዝነበረ እዩ ኩሉ። ግን ኣብ ናይ ሕጂ ሳልሳይ ዓመት ዳርጋ ኮይኑ ኣሎ ማለት እዩ። ብዙሕ እዋን ግዜ ኣይረክብን ነይረ ናይ ሙዚቃ ትምህርቲ ምስኡ ዝኸይድ፣ ምስኡ ዝተኣሳሰር ነገራት ዝበሃል ገለ ኣዝዩ ብዙሕ ነገራት ኣሎ። ንዕኡ ዝኸውን ግዜ ብዙሕ ኣይረክብን ነይረ ኣብ ቅድሚ ሕጂ ማለት እዩ። ኣብዚ ቀረባ እዋናት ግን፣ ሙሉእ ኣድህቦይ ንዕኡ ሂበዮ ኣለኹ። ሕጂ ብክልቲኡ ወገን እዩ እቲ ከምዚ ክትሓትኒ ዝጸናሕኺ። ኣብ እቲ ቤት ትምህርቲ ከድካ ትመሃር ኣሎ፣ ኣብ ገዛኻ ከዓ ባዕልኻ ትገብሮ ጻዕርታት ኣሎ ማለት እዩ። እቲ ልክዕ፣ ሓደ ሞያዊ ክኾኖ ዘለዎ ኣብዚ ናተይ ሞያ ማለት እዩ። ብዙሕ ነገር እዩ ዝወስድ፣ ብዙሕ መስዋእትታት እዩ ዘድልዮ። ሕጂ በቲ ልክዕ መንገዱ ክትገብሮ እንተ ደኣ ኮንካ ከዓ ብከምዚ ዝብለኪ ዘለኹ ኣገባብ ንዝተወሰነ ግዜ ብከምኡ ምኻድ ከድሊ እዩ። ስለዚ ከምኡ እየ ዝገብር ዘለኹ። ኣዝዩ ዓሚቕ ነገራት ይወስድ ኣለኹ ክብለኪ ይክእልኒ። ጌና ኣብቲ ናይ መጀመርያ ደረጅኡ እየ ዘለኹ፣ ግን ንሱ እውን፣ ግዴታ እዩ ብኡ ክጅምር ስለ ዘለኒ እየ ሕጂ ከምዚ ትርእይኒ ዘለኺ። ቁርብ ግዜ ስእና ኣለኹ። ክሳብ ሕጂ እንታይ ትመሃር ከም ዘለኻ ኣይነገርካን። እወ። ተረሳዕኸ ኢለኒ። እሱ። ኣነ መባእታዊ መሰረታዊ ስነ ፍልጠት ናይ ሙዚቃ ይምሃር። እቲ ዝምሃረሉ ቤት ትምህርቲ ማሕበር ኤርትራውያን ሙዚቀኛታት ኣብኡ እየ ዝምሃር። ኣብኡ ብተናጸል ብግሩፕ ዝወስዶ ንኣሽቱ ንኣሽቱ ነገራት ኣሎ። እቲ ብሓባር ዝወስዶ ምስ ሳውንድ ኦፍ ኦኣሲስ ዝበሃሉ ጉጅለ ኮይነ ብሓባር ዝወስዶ እዩ ማለት እዩ። ኣብኡ ቀንዲ ዝወስዶ ናይ ድምፂ ትምህርቲ እዩ። ምስኡ ተኣሳሲሩ ዝኸይድ ከዓኒ፣ ከም ዝበልኩ ክልሰ ሓሳብ ኣለዎ ምስኡ ዝኸይድ። ኩሉም ነናቱ ኣለዎ። ወላ ኣብ መሳርያ ሕጂ ሓደ መሳርያ እንተ ደኣ መሪፅኪ ንዕኡ ዝኸውን ክልሰ ሓሳብ ኣለዎ ናይ ግድን። ሕጂ እኮ ንብሙሉእ ይኾንክን በረኻ ስለ ዝኾነ ኣዝዩ ሰፊሕ ስለ ዝኾነ እቲ እንታይ ዝበሃል እቲ ትሕዝቶ ንኩሉ ኣይኮንክን። ሕጂ ኣነ ከም ዝብለኪ ኣብ ናይ ድምፂ ክፍሊ እየ ዘለኹ ማለት እዩ። ኣብኡ ካብ መጀመርያ ሃይለ ክጅምር እንከለኹ ብዛዕባ መሰረታዊ ትሕዝቶ ናይ ድምፂ። ድምፂ ከም ሓደ መሳርሒ ሙዚቃ እዩ ዝቁፀር። ሕጂ ኣብ ውሽጡ እንታይ እዩ ዘለዎ? ድሓር ኣዝዩ ፍሉይ ዝገብሮ ካብቶም ካልኦት መሳርያታት ካብ ባህርያዊ ስለ ዝኾነ ኣብ ውሽጢ ነፍስኻ ስለ ዘሎ ምስ ኩሉ ባዮሎጂካዊ ኣሰራርሓኻ ዝሳነ እዩ። እንተ ሓሚምካ ይሓምም፣ እንተ ጥዒኻ ጥዒ። ከም ድላይካ ክትጠዋውዮ ትኽእል ኢኻ። ኣብ ዝደለኻዮ ጥርዚ ክተብፅሖ ትኽእል ኢኻ። ኣብ ዝደለኻዮ ዕምቆት ክተውርዶ ትኽእል ኢኻ። እዚታት ግን ብሓደ ክልተ ዓመት ዝብፃሕ ነገር ስለ ዘይኮነ፣ እቲ ውፅኢቱስ ኣብ ጌና ኣብ ሕጂ እዩ ክረአ ማለት እዩ። ሕጂ እዛ ናይ ድምፂ እታ ብቐንዲ ኣነ ከም ድምፃዊ ዝወስዳ ትምህርተይ እያ ማለት እዩ። ኦኬ። ካልእ ምስኡ ተኣሳሲሩ ዝኸይድ ሓደ ናይ ኳየር ጉጅለ ኣለኒ። ኣብኡ ከዓ፣ ከመይ ጌርካ ብሓባር ትዝምር። ሕጂ ብሓባር ምዝማር ሰብ እንታይ እዩ ክመስሎ ይኽእል እዩ? ብዙሕ ግዜ ኣብ መዛሙር ጥራይ ዝተሓፅረ ወይ ኣብ ጎስፐልስ ንብሎ ብልምዲ ኣብቲ ምዕራባዊ መበቆላዊ ሙዚቃ ዝርከብ ክሰብኡ እዩ ዝሓስቦ ማለት እዩ። ግን ኣብ ቋንቋ ትግርኛ ደርፊ ዝብል ቃል ደሓር ምስ ካልእ ምዕባለታት ዝመፀ እምበር እቲ ቀንዲ ተርም መዝሙር እዩ ዝበሃል። ንስኺ እውን ብግዜ ክትፈልጥዮ ትኾኒ ኢኺ። ሕጂ ሓደ ሰብ ክዝምር እንተ ደኣ ክኢሉ ጥራይ እዩ ክደርፍ በቂዑ ዘሎ ማለት እዩ። በዚ ኣነ ሕጂ ዝኸዶ ዘለኹ መንገዲ። ስለዚ እሱ ከዓ ካብዚ ንላዕሊ ቁሩብ ዕሙቕ ዝበለ እዩ። ምስቶም ምሳኻ ዘለዉ መሳርሕትኻ ረቂቕ ዝኾነ ምንባብ ትፈጥር ማለት እዩ። ኣብ መወዳእታ ደሓር ካብ ብዙሕ ደሃያት ኣየናይ ደሃይ ኣበየናይ መፍታሕ ኣሎ፣ ኣየናይ ደሃይ ጉጉይ ዝኾነ ቅኒት የድምፅ ኣሎ፣ ኣየናይ ደሃይ እዩ ቅኑዕ ዝኾነ ቅኒት ዘድምፅ ዘሎ፣ ኣየናይ ደሃይ በሪኹ ኣሎ ብድምፂ፣ ኣየናይ ደሃይ ዓሚቑ ኣሎ ወይ ለጠቕ ኢሉ ኣሎ ገለ ምስታት ኩሉ ኣብኡ ትፈልጦ ማለት እዩ። ሕጂ ንምንታይ ኢኻ ስፔሲፊክ ክትከውን ዘለካ? ኣዝዩ ገፊሕ እዩ። ብሓደ መዓልቲ ሲ ንኩሉ ነገር ክትበፅሖ ኣይትኽእልን ኢኻ። ሕጂ እቲ ፅቡቕ ነገሩ ግን ናይ ኩሉ እዚ ዝብለኪ ዘለኹ በብዓይነቱ ነገራት ኣብዚ ናትና ኤርትራውያን መምሃራን ስለ ዘለውና ሓደ ካብቲ ድፍኢት ዝፈጥረልካ ነገር እዩ ማለት እዩ። እንታይ እዩ ዝገርመን ዘሎ ሜሮን ሓወይ? ብዙሕ እዋን ብሕልፊ ኣብዚ ናትና ዕድመ ማለት እዩ ሰሚዕናዮ ዝዓበና ዝተፈላለየ ቃለ መሕትታት ምስ ዝተፈላለዩ ስነ ጥበበኛታት ዝግበር፣ ብሕልፊ ከዓ ኣብ ኩሉ እኳ ከምኡ እዩ፣ ግን ኣብ ሙዚቃ ከዓ ትምህርቲ እንተዝርከብ፣ ትምህርቲ እንተዝህልወና ብተመክሮ ስለ ዝመፀእና እዩ እምበር እንዳሰማዕና ኢና ዓቢና። ዝበዝሑ ስነ ጥበበኛታትና ከምኡ እዮም ዝብሉ። ንስኻ ደኣ ከመይ ማለት እዩ? ማለትሲ ኣብዚ እዋን ዝተፈጥረ ነገር ድዩ? ናይ እዋን ነገር ድዩ ኮይኑ? ወይስ ከመይ ኢልካ ኢኻ ትምህርቲ ረኺብካ? ትምህርቲ ክፉት እዩ ንኩሉ ሰብ። ኣብ ኤርትራ ብፍላይ ኣብዛ ርእሰ ከተማና ኣስመራ ሲ ነዊሕ ዓመታት ዝገበረ ቤት ትምህርትታት ናይ ሙዚቃ ኣሎ። ሕጂ እቲ ክፈላለ ዝኽእል እንታይ እዩ? እተን ቤት ትምህርትታት ነናተን ዓይነት ኣገባብ እየን ዝኽተላ ማለት እዩ። እንተዘየሎ ግን ሰብ ክመፀን እንከሎ መንነቱ ከማን ኣይሓታን እየን። ብሃንቀውታ እየን ዝፅበያ ኩሉ ግዜ ተምሃራይ ክመፅእ፣ ኩሉ ግዜ ሰብ ክመሃር ክመፅእ ገለ። ሕጂ ኣነ I don't know እንድዒ ናይ መዓስ ናይ እዋን እዩ እዚ ትብልዮ ዘለኺ። ልክዕ ከምዚ ናትኪ ኣነ ከምኡ እንዳሰማዕኹ እንድየ ዓብየ፣ ግን ሕጂ ኮይነ ክርእዮ ከለኹስ ኣዝዩ ጉጉይ ዝኾነ ኣመለኻኽታ እዩ ኢለ እየ ዝሓስብ። ወይ ከዓ ሓደ ናብኡ ክኸይድ ዘይከኣለ ሰብ ዘቕረቦ እንታይ ኢና ክንብሎ? ምጉት ክንብሎ እኳ ኣይንኽእልን ኢና፣ ግን መመኽነይታ እዩ። ብሕፅር ዝበለ ኣብዚ ዓዲ እዘን ኣርባዕተ ቤት ትምህርቲ ኣለዋ ቀወምቲ ነዊሕ ግዜ ዝገበራ። ኣስመራ ቤት ትምህርቲ ሙዚቃ ኣሎ ኣብ ቪቪዮ ዘሎ። ንሱ ካብ ናፅነት ጀሚሩ ዳርጋ ዝነበረ እዩ። ናይ ሉተራዊ ቤተ ክርስቲያን ናይ ከኒሻ ኣብ ከባቢ ዕዳጋ ሓሙስ ዘላ ናይ ሉተራን ቤት ትምህርቲ ሙዚቃ እውን ኣላ። ኣብ እዋኑ በብውልቂ ዝምህሩ ነይሮም ኣነ ዝከረኒ። ንኣብነት ስነ ጥበበኛ ኣርኣያ ሃይለ ትፈልጢ ኢኺ። ኣርኣያ ሃይለ ኣብዛ ልዕሊ ማይ ጃሕጃሕ ማክታ ትብል ቤት ትምህርቲ እንኮላይ ቅብኣ ካልእ ካልእ ናይ ስነ ጥበብ ሞያታት ትምህር ቤት ትምህርቲ ነይራ። እሱ እውን ኣብኣ ይምህር ነይሩ እዩ። ሳትረፕ፣ ቤት ትምህርቲ ሳትረፕ ብብዝሒ ንኣሽቱ ዝመሃሩሉ ብሞያ ከዓ ሙዚቃ ጥራይ ዘይኮነ ክሳብ ቅብኣ ክሳብ ካልእ ካልእ ሕጂ እሞ ከዓ ኣዝዩ ገፊሕ ኣሎ። ብዙሕ ብዙሕ ዓይነት ነገራት ዝምህር ቤት ትምህርቲ ኣሎ። እዚአን ኩለን ሲ ኣብዚ ከተማ እየን ዘለዋ። ኣነ ወላ እንከለዋ ሲ ሱቕ ኢለ ካልእ ጉዳይ ዝገብረሉ ግዜ ነይሩ ማለት እዩ። ስለዚ ሕጂ ምስ ጠዓመኒ ግዜ ምስ ረኸብኩ ጆይን ገይረ። እቲ ቅድም ግን ኣይነበራን ማለት ኣይኮነን። ኣነ ይጠዓመኒ ነይሩ ሻ። ካልእ ስራሕ ናይ መንግስቲ ካልእ ጉዳያት ገለ ህልወካ እሞ ዘይጥዕመካ ኸውን። ስለዚ ግዜ ትህቦ ኣብቲ ዝጠዓመካ ግዜ ሽዑ ትገብሮ። እንተዘይኮይኑ ግን እዚ ንዓይ ቁሩብ መመኽነይታ ኮይኑ ይስማዓኒ። ሕጂ ጽልዋ ፈጢሩልና ዶ ኢልካ ትሓስብ ማለት እዩ? ሕጂ ተማሃራይ ኮንካ ንስኻ ትሪኦ ኣለኻ። ምናልባት ነዊሕ እውን ኣይኮነን ዝኸድካዮ ዘለኻ ጉዕዞ ብዓመታት ክሪኦ እንከለኹ፣ ግን ኣንፊ ዘትሕዘካ ጉዕዞ ተጓዒዝካ ኣለኻ ብውሕዱ፣ ከምኡ ሓስብ። እዚ ከምኡ ትምህርቲ ስኢንና እናተባሃለ ክየድ ዝጸንሐ ነገር፣ ብፍላይ ንስኻ ኣብ ሙዚቃ ስለ ዘለኻ፣ ጸሊዎ ዶ ይኸውን ነዚ ናይ ሙዚቃ ኣካይዳና ንደርፍታትና፣ ኣብዚ ዝሓለፉ ዓመታት ዝሰራሕናዮ ዕዮታት? ብርግጽ ጸሊዎ እምበር። ብኸመይ? እዋ፣ ብሕማቕ ጸሊዎ፣ ብሕማቕ ጸሊዎ። ሕጂ ኣብ መንጎ እቶም መማህራን ናይ ሙዚቃን ኣብ መንጎ እቲ ተማሃራይን ኣብ መንጎ እቲ ኣብ ደረጃ ፍርያት ዝበጽሐ ኣርቲስት ኢልና ንጽውዖ፣ ኣብዚኦም ሰፊሕ ጋግ ኣሎ ሕጂ። እቶም መማህራና በቲ ዝተማሃርዎ ፍርያት ንኸየፍርዩ፣ ሶፋር ጽቡቕ ጌርና እኹል ዓቕሚ ሰብ ኣይመሃርናን ኣለና ኢሎም ስለ ዝሓስቡ፣ ቀጻሊ ዓመት፣ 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 ዓመት ኣብቲ ቤት ትምህርቲ ጥራይ ኮይኑ እቲ ህይወቶም፣ ዕድል ኣይረኽቡን። እቲ ኡ ዝመሃር ከኣ በቲ ኡ ዝተማሃሮ ቅዲ፣ ሳምሃው ነቲ ናይ ኤርትራ ቅድታት ቁሩብ ጉስይ ኣቢሉ ናብ ካልእ ናይ ምዕራባዊ ቅድታት ወይ ጽልዋታት ገጹ ይኸይድ። ሕጂ እሶም ከፍርዩኻ እንከለዉ ንዓኻ፣ ንስኻ ኸኣ ሞር ነዚ ሃገር ንኽትጠቅም ኢሎም እዮም ዝገብርዎ። ግን በንጻሩ ይኸውን። እቲ ኣብ ደረጃ ፍርያት በጺሑ ዘሎ፣ ብልምዲ መጺኡ ንብሎ ዘለና ስነ ጥበበኛ ከዓኒ፣ ሳምታይምስ ብዘይ ኣፍልጦ ይኸዶም ንነገራት እሞ ዝመስሎ ጥራይ የፍሪ፣ ወይ ከዓ ኖ ህዝቢ ከምዚ እንድዩ ዝፈቱ ጥራይ ኢሉ የፍሪ። ሕጂ ብምሉኡ ምስ ተጋጨወ ወላ ሓንቲ ዝጭበጥ ነገር ዘየለ ኮይኑ ማለት እዩ። ስለዚ እቶም ዘፍርዩ ንፍርያቶም ባዕሎም እንዳገምገምዎ፣ ስታንዳርድ ዝኾነ መንገዲ ከየትሓዝዎ ገለመለ። ኣብ ገሊኦም ኣሎ እቲ ስታንዳርድ መንገዲ፣ ኣብ ገሊኦም ከዓ የለን። ክሳብ ሕጂ ከምኡ እንዳበለ ስኢሉ ይቕፅል ኣሎ ማለት እዩ። ሕጂ እታ ቀንዲ ዝኸፍአት እዘን ጋፕ እዚአን፣ እዘን ብኮታት እዚአን ዝፈጠርኦ ፅልዋ ኣብቲ ናትና ፍርያት እዩ ማለት እዩ። ፍርያትና እዚ ዝሓለፈ 15 ዓመት ወይ 20 ዓመት እንታይ ይመስል ነይሩ እንተልካ፣ ወላ ኣብ ደረጃቶም ኣቐዲሞም ንፉዓት ዝፀንሑ ኤሊት ኣለውና እንዲ፣ ወላ ኣብ ደረጃ ናቶም ፍርያት ትሪኦ ከለኻ እንዳደኸመ፣ እንዳሰሓወ፣ እንዳደኸመ፣ እቲ ፍሉይ ዝበሃል፣ ብሰንኪ እቲ መረዳእታ ወላ እቲ ፍሉይ ዝበሃል ፍርያት ጠቕላላ ሰብ ከይረኣዮ ኮፍ ዝበለ ወይ ሰብ ከይሰምዖ ኮፍ ዝበለ ደርፍታት ብዙሕ እዩ ዘሎ። ስለዚ ኣብ ናይ ደርፍታት ዝቕባበ ወዲቕና ማለት እዩ። እዚ እቲ ፅልኡ እዩ፣ እቲ ዝኸፍአ ፅልኡ። ምክንያቱ ወላ ንሕና ኣብቲ መጀመርያ ዝነበርናሉ ገለ ገለ ነገራት ብዘይ ኣፍልጦ ንገብሮ ነይሩ። ግን ንእዋኑ ተዕርዮ ምስ ተረዳእካ፣ ኣዕሪኻ ገለ ብዙሕ እንታይ እዩ ዝበሃል፣ ብዙሕ ሓጎስ ክትረኽበሉ ትፍትን ማለት እዩ ብዓቕምኻ። ግን እቲ ፅልዋ እዚ ሕጂ ጋጢሙ ዘሎ ናይ ደርፍታት ዝቕባበ እዩ እቲ ፅልዎ። ሕጂ ደርፍታት ወላ ፍሉይ ደርፊ ክሰምዕ ኢልካ፣ ኣየናይ ዓይነት ፍሉይ ደርፊ ኢኻ ትሰምዕ ደሊኻ ዘለኻ? እቲ ሰብሲ ወላ እቲ ምርጭኡስ ኣይፈልጥን እዩ። ከመይ እዩ እቲ ፍሉይ ዝበሃል ሕጂ? ኣየናይ እዩ ጥዑም ዜማ፣ ኣየናይ እዩ ዘይጥዑም ዜማ፣ ኣየናይ እዩ ጥዑይ ግጥሚ፣ I mean ሕደማ፣ ኣየናይ እዩ ዘይጥዑይ ሕደማ፣ ኩሉ ተደባሊቑ እዩ ዘሎ ማለት እዩ። ግድን ኣይኮንካን እኳ ሕጂ ወላ ግድን ኣይኮንካን ኩሉ ግዜ ብሕጊ ክትከይድ። ኣብቶም ሕጊ ዝግብኦም ስራሓት ሕጊ ተተኸተልካ ፅቡቕ እዩ። ኣብቶም ነፃ ኮይንካ ክስርሑ ዘለዎም ከዓ ነፃ ኮንካ ተተሰርሐ ፅቡቕ እዩ። እዚታት ግን ሰኣን እቲ ብዘይ ኣፍልጦ ክግበር ዝፀንሐ ነገራት እዩ ኣጋጢሙ ዘሎ ማለት እዩ። ሕጂ እንታይ እዩ ኣድቫንቴጅ ማለት ሲ፣ ሓንሳ ሓንሳብ ብሕልፊ ሙዚቀኛ እንተኮይንካ ቁሩብ ሕስብ ይኸውን። እቲ ድምፁ መሳርሒ ሙዚቅኡ ዝኾነ ሰብ ወይ እቲ ደራፋይ ከዓ ድውስኸላ የለን ኢሉ ዶ ይሓስብ ይኸውን? ሙዚቃ ምምሃር፣ ብስሩዕ ምምሃር፣ ዋላ እቲ ድምፂ በሎ፣ መሳርያ ሙዚቃ በሎ፣ ብዓብዩ እቲ ፅሑፍ ምንባብ፣ ስጋብ ምፅሓፍ ተተኻኢሉ፣ ወይ እቲ ምንባብ ንባዕሉ ማዕረ ክንደይ እዩ ኣገዳሲ? ኩሉ ኣብ ድሌት ናይ ሰብ እንድዩ ዝምርኮስ፣ ኣብቲ ራእይ ናቱ እዩ ዝምርኮስ። ሕጂ ንስኺ ናብዚ ሞያኺ ክትመፂ ከለኺ እንታይ ክትኮኒ ትደልዪ? እንታይ እዩ ዕላማኺ? እቲ ላስት ናይ መወዳእታ ናትኪ እንታይ ዓይነት ሌጋሲ ክህልወኪ ኢኺ ትደልዪ? እሱ ናይ ግድን እዩ ዘገድሰኪ ማለት እዩ። ስለዚ ሰብ ከከም ናቱ ራእይ እዩ ዝኸይድ ኢለ እየ ዝሓስብ ኣነ። ከከም ድሌቱ በቃ። ኣብ ድሌት እዩ ዝምርኮስ ከምቲ ዝበልኩኺ ንዓይ ኮይኑ ዝስማዓኒ ማለት እዩ። ሰብ ከከምቲ ድሌቱ እዩ ዝኸይድ። ኣነ እዚኣ ጥራይ እያ ተድልየኒ፣ እዚኣ ተገይረ ኣኽለኒ፣ ወይ ኣብዚኣ ከምዚኣ እንተበፂሐ እዚኣ እኽልቲ እያ ንዓይ። እቲ ክብገስ ከሎ ዝነበሮ ዕላማታት ሲ ከምኡ ይኸውን ማለት እዩ። በቃ ሽዑ ኣብኡ እንተ ደኣ በፂሑ እኹል እዩ ንዕኡ። ስለዚ ኣነ ከምኡ ኢለ ክድምድማ ትቐለኒ። ግን ሜሪ፣ ከምዚ ጥበብ ሲ መጨረሽኡ ናይ ሕብረተሰብ፣ ናይ ሃገር እዩ። ብድሌትካ ስለ ዝኾነ ጥራይ ከምኡ ክትከይድ ኣለካ ድዩ? ምኽንያቱ እስኻ ስለ ዝደለኻ ጥራይ ብእትገብሮም ነገራት ንዓኻ ጥራይ ኣይኮኑን። ናብ ሕብረተሰብ እዩ ዝወርድ። ፈቲኻን ከይፈተኻን እውን ሓንሳ ሓንሳብ ወይ ደሊኻን ከይደለኻን ኣርኣያ ትኸውን ኢኻ፣ መለክዒ ትኸውን ኢኻ። ስለዚ ብከምዚ መንፅር ክጥመት የብሉን ድዩ? ኣለዎ እምበር፣ ግን ጌና ኣብ ርድኢት ስለ ፋሕፋሕ ኢልና ዘለና፣ ወላ ኣነ እንታይ ምበልኩ፣ እዚ ብከምዚ ጉባኤ ዋዕላ ገለ ዓይነት ከምኡ ዝኣመሰለ ነገራት ብከምኡ ዝዕረ ኮይኑ ይስምዓኒ ንዓይ። ምናልባት ምኽንያቱ እቲ ኣርቲስት ብዝሒ ኣለዎ፣ ኩሉ ከዓ ሓደ ዓይነት ኣረኣእያ ኣይኮነን ዘለዎ። ሕጂ ኩላትካ ኣብ ሓደ ክትመፅእ መጀመርያ ሓደ ብሃገር ደረጃ ሰፊሕ ዋዕላ በቶም ክኢላታት ናይዚ ዓውዲ ሰፊሕ ዋዕላ ይግበር። ኣድላይነት ናይዚ ንዛረበሉ ዘለና ኣገዳስነቱ፣ ከም ሃገር ከ ናበይ ከብፅሓና ይኽእል? ከም ዝበልክዮስ ብኣርትሲ ኣብ ሓደ ደረጃ ክትበፅሕ ትደሊ ኢኻ። እሞ ከዓ ንሕና ንእሽተይ ሃገር ትሽዓተ ብሄራት ኣለዋ። ማራ እኹል እዩ ናብ ሓደ ነገር ክተብፅሐን። በቲ ናተን ህርመታት ገለ ጌርካሲ ዓለም ከለልየካ ይኽእል እዩ። ግን በይንኻ ዝኾነ ነገር ክትገብር ኣይትኽእልን ኢኻ። ብሓባር ዝስራሕ ስራሕ እዩ ማለት እዩ። ሕጂ ኤኒወይ እንታይ እየ ክብለኪ ደልየ፣ እቲ ከምዚ ዓይነት ነገር ደሓን ኣነ ዝሓስቦ ዝነበርኩ ክነግረኪ። ንኣብነት ሓደ እዋን ሲ ደርፊ ይሰርሑ ገለ ብፆተይ፣ ሕጂ ይሰምዖ፣ ወላ ንዖም ዘይምጥን እኸውን እቲ ደርፊ፣ ወላ ምስ ዕድሚኦም ዘይከይድ፣ ወላ ማሰ ሓደ ወዲ 20 ዓመት እንድሕር ኣሎ ኮይኑ ደራፋይ፣ እቲ ወዲ 20 ዓመት ዝደርፎ ኣርእስትን እቲ ወዲ 30 ዓመት ዝደርፎ ኣርእስትን ሓደ ክኸውን ኣይክእልን እዩ ንብል ንኣብነት ምሽ። ኣት ሳም ፖይንት ከዓ ሓራይ ሓደ ኮይኑ ንበል። ስለምንታይ ከምኡ ምርጫኻ ኮይኑ ኢልካ ምስ ሓተትካዮ ሽዑ ነቲ ኣርቲስት፣ እወ ክስታይ እንደ ኮይነ ቁሩብ ገንዘብ ኣድልዩኒ ስለ ዝነበረ ሲ ግድን ክሰርሓ ነይሩኒ። ሕጂ ኣባና ህይወትካ ብስነ ጥበብ ክትመርሕ ዝከኣል ኣይኮነን። ፍጹም ኣይከኣልን እዩ። እቲ ዝበለጸ ኢለ ዝሓስቦ ኣነ፣ ወላ ካልኦት ብዙሓት ዝሰማምዕሉ ሕጂ፣ ምእንታን ብናይ ገንዘብ ክራይሲስ ተደፋፊእኻ ዘየለ ፍርያት ከይተፍሪ፣ ካልኣይ ሞያኻ እንተገበርካዮ ነቲ ስነ ጥበብ ክሓይሽ እዩ ማለት እዩ። ካልኣይ ሞያኻ ትገብሮ። ሕጂ ቀዳማይ ሞያኻ ካልእ ይኸውን። ማለት ሲ መምህር ዲኻ ክትከውን፣ ሓኪም ዲኻ ክትከውን፣ ኢንጂኒየር ዲኻ ክትከውን፣ እቲ ዝዕበየካ ካልእ ሞያ ሒዝካሲ ንህይወትካ ዝኸውን ነገር ፕሮቫይድ ትገብር። ሽዑ እቲ ኣርት ከም ስምዒትካ ትኸዶ ማለት እዩ። ከም ናትካ፣ ከም ደስታኻ ትኸዶ። ደሓር ከምኡ እንተ ደኣ ኮይኑ ንገንዘብ ኢልካ ትሰርሖ ሕማቕ ስራሕ ኣይክህሉን እዩ ማለት እዩ። ሕጂ እዚኣ ግን ብኸመይ እያ ክትከውን ዘለዋ? እዚኣ ከም ዝበልኩኺ ብኣኼባታት ብጉባኤታት እዩ ክኸውን ዘለዎ ማለት እዩ። ብዓብዩ ከዓ ሓደ ኣርቲስት እንድሕር ቪዥን ክህልዎ ኣለዎ ትብል ኣለኺ ኮንኪ፣ ብደረጃ ሃገርሲ ክንደሊ ኢና ኣብ ከምዚ ክንበፅሕ ገለ ክትብልኒ ፀኒሕኺ። ከምኡ መጀመርያ ከዓ ብኤርትራ ብባህላ ክትሓስብ ተኾንካ መጀመርያ እውን ብዛዕባ ኤርትራ ምፍላጥ ከድሊ እዩ። ኣነ ኣብ ከባቢየይ ኣብ ዙርያይ ብዙሓት ስነ ጥበበኛታት ብፆተይ ኣለዉ። ሜይቢ ሰኣን ዝሕብሮም ይኾኑ ወይ ከዓ ሰኣን ተገዳስነት ክኸውን ይኽእል ገለ ብዛዕባ ኤርትራ፣ ብዛዕባ ሓፈሻዊ ኣመፃፅኣኣ፣ ሕጂ ዘላቶ ናበይ ገፃ እያ ገለ ከም ሃገር ምሻሎ፣ ከም ሃገርሲ ካብቲ ኣርት ወፂኻ ዝኾነ ኣፍልጦ ዘይብሎም ወይ ተገዳስነት ዘይብሎም ሰባት ኣለዉ። ሕጂ ቤዚካሊ ነዚኣቶም ከዓ ምሕጋዝ የድሊ። መጀመርያ ናብኡ ክንመፅእ ኣለና። እተን መሰረታውያን ነገራት ስለ ዘይተሓልፋ እየን እዚ ኩሉ ሽግር ዝመፅእ ዘሎ ሕጂ። ስለዚ ካብቲ ናይ ራእይ ሕቶ ጀሚርኪ፣ ካብቲ ናይ ኣሰራርሓ ሕቶ ጀሚርካ ገለ ኩሉ ሰብ ኣብ ሓደ መረዳእታ ከይመፀ ዝፍታሕ ነገር ኣሎ ኢለ ይሓስብ እየ። ናብ ሓደ መረዳእታኻ በዛ ምትእኽኻብ ናይ ነዊሕ ግዜ ኣኼባ ጉባኤ ገለ ምግባር ከድሊ እዩ። ሕጂ ናይ ትምህርቲ ፅቡቕ ነገሩ ሓደ እሱ እዩ ኢለ እየ ዝሓስብ ኣነ። ዝኾነ ዓይነት ትምህርቲ ማለት እዩ። ኣትሊስት ኣእምሮኻ ንብዙሓት ነገራት ክኽፈት ሓገዝ ኣሎ። መምህር ከዓ ስለ ዝነበርካ ንስኻ ዝያዳ ርድአካ እዩ። ሕጂ ንስኻ ትመሃር ኣለኻ ምሽ ሙዚቃ? እንታይ እዩ ኣድቫንቴጁ? እንታይ ዓይነት ረብሓ ኢኻ ረኺብካሉ? ካብቲ ቅድሚኡ ዝነበረ ሜሮን እዚ ሕጂ ዘሎ ሜሮን እንታይ እሞ ከሲቡ መጀመርያ? እቲ ቀንዲ ዝኸሰብክዎ ሕጂ እንታይ ይገብር ከም ዘለኹ ይፈልጥ እየ፣ ይርድኣኒ። ሓደ ነገር ክገብር ከለኹ ክገብሮ ተኾይነስ ወይ ብኣፍልጦ እየ ዝገብሮ ወይ ከዓ እንድሕር ደይፈልጣ ኮይነ ከዓ ግድን ይሓተላ ማለት እዩ። ኣብቲ ቅድሚኡ ዝነበረ እዋን ግን ዳርጋ ከምዚ ቁሩብ ናይ ሃውሪ ዓይነት ምንቅስቃስ እዩ ነይሩና። ሕጂ እቲ ዝዓበየ ኣድቫንቴጅ እዚ ሕጂ ንትገብሮ ነገር ብኣፍልጦ ምግባር። እዚ እቲ ዝፀበቐ ሕጂ ኣነ ረኺበዮ ዘለኹ ዕድል ማለት እዩ። እቲ ካልእ ነገር ቤዚካሊ ሰብ ክልውጥ ወይ ከዓ ክልወጥ እንተ ደኣ ኮይኑ ናይ ግድን እቲ መንገዲ እቲ ትምህርቲ እዩ። ብዙሓት ሳክሰስፉል ሰባት ኣለዉ እኮ፣ ሃፍታማት ማሲ ወላ ቀዳማይ ክፍሊ በፂሖም ከለዉ በቃ ሃፍታማት ኣዝዮም ሳክሰስፉል፣ ኩሉ ነገር ዘለዎም ኣብ ህይወቶም ገለ መለ። ሕብረተሰብ ክቕይሩ ዘለዎም ተኽእሎ ግን ብጣዕሚ ውሑድ እዩ። ብዓብዩ ንነብሶም እውን ክቕይሩ ኣይክእሉን እዮም። ንርድኢቶምን ነተሓሳስብኦምን ገለ ክቕይሩ ኣይክእሉን እዮም። ሕጂ ከም መን ኢኻ ክትከውን ትደሊ? ምርጫ እያ። ስለዚ ነቲ ሓደ እንተመሪፅካ ንዕኡ ትመስል፣ ነቲ ታሕቲ ተመሪፅካ ከዓ ንዕኡ ትመስል። ስለዚ ኣብዚ ሕጂ ወላ ሕጂ ክሰርሖም ዝደሊ ደርፍታት ካብቲ ቅድሚ ሕጂ ዝነበርዎ ቅርፆም ዳርጋ ይቕይሩ ኣለኹ። ሕጂ ነዊሕ ግዜ ዝገበሩ ምሳይ ኣለዉ ደርፍታት ቅድም ኢለ ዝሰራሕክዎም ቅድሚ 3 4 ዓመት ማለት እዩ። ሕጂ ይቕይሩ ኣለኹ እቲ ቅርፆም፣ ምክንያቱ ጌጋታት ነይርዎም። ስለዚ ኣብ ቀዳማይ ናይ ስራሕኻ ሃያሲ ባዕልኻ ትኸውን ማለት እዩ። እዚ እቲ ዝዓበየ ነገር እዩ። እቲ ካልእ ማራ ዝዓበየ ነገር ግን ካብኡ ብዝወሰድካዮ ወይ ብዝረኸብካዮ ፍልጠት ኣብታ ናትካ ባህሊ ንእሽተይ ነገር ክትቅይር ትኽእል ኢኻ። ሕጂ ኣነ ኣብ ፈተነ እንድየ ዘለኹ፣ ግን ኣብ ቀረባ ግዜ ገለ ናይ ትግርኛ ያታውያን ደርፍታት ብዘመናዊ ኣገባብ ክሰርሖም ገለ ፈቲነ ኣለኹ። ሆፕፉሊ ኣብ ውሽጢ እዚ ሓደ ወርሒ ወይ ክልተ ወርሒ ገለ ንሪኦም ንኸውን ኢና። ካልእ እውን ከምኡ ብናይ ካልእ ብሄር ገለ ዝሰራሕክዎ ኣሎ፣ ግን ክሰርሖ ከለኹ እንዳሰራሕክዎ እንታይ ይፍለጠኒ፣ እተን ጎዲለን ዘለዋ ነገራትሲ ቀልጢፈን ይርድኣኒ ማለት እዩ። ሕጂ ኣነ ብዓቕመይ ገለ ፅቡቕ ነገር ገይረለን ኣለኹ ኢለ ይሓስብ። ናብ ህዝቢ ምስ በፅሓ ከዓኒ ቦዝ እቲ ነቲ ተገይሩ ዘሎ ዝፈልጦን እቲ ዘይፈልጦን ክልቲኡ ብሓንሳእ ናይ ክልቲኡ ርእይቶ ንወስድ ኢና ማለት እዩ። እታ ሕቶኺ ግን ብልክዕ መሊሰልኪ እንተኾይነ እተን ሰለስተ እየን እተን ጥቕመን ማለት እዩ። እታ ሓንቲ እታ ብፍላጥ ትገብሮ ዝኾነ ነገር፣ እታ ካልኣይቲ መጀመርያ ነብስኻ ተዕቢ ማለት እዩ። እታ ሳልሰይቲ ጥቕማ ከዓኒ ኣብ ባህልኻን ኣብ ሕብረተሰብካን ገለ ንእሽተይ ነገር ክትቅይር ትኽእል ኢኻ፣ ትበቅዕ ንኸምኡ ነገር። ሕጂ ሙዚቃ ንብል ወይ ይበሃል፣ ይበሃል ጸኒሑናስ ንብል ንሕና እዩ ኸዓ ዩኒቨርሳል ቋንቋ እዩ ወይ ከዓ ኣድማሳዊ ቋንቋ እዩ ይበሃል። ግን ዘይክኸውን ይኽእል ዶ? ኣነስ ከምኡ ይሓስብ እየ። እንተ ደኣ ብግቡእ ደይተዓዩ ከይበጽሕ እውን ይኽእል እዩ ይሓስብ። ከምኡ ይኸውን ዶ? ይኸውን። እንድሕር ብግቡእ ዘይተዓዩ ኣድማሳዊ ቋንቋ ኣይኮነን። ኣይኮነን። እቲ ኣድማሳዊ ቋንቋ ዝበሃል እቲ ሙዚቃ ቋንቋ እንድዩ። ንኣብነት ክንደይ ቋንቋ ትኽእል እንተ ደኣ ኢልካ ሓቲትክዮ ካብዞም መማህራና ንዝኾነ ክልተ ዝኽእል እንተኾይኑ ብዳያሌክት ማለት እዩ፣ ሰለስተ እየ ዝኽእል እዩ ክብለኪ። ሰለስተ እዩ ዝኽእል። ምክንያቱ ትግርኛን ትግረን ዝኽእል እንተኾይኑ እታ ሳልሰይቲ ሙዚቃ እያ። ሙዚቃ ናቱ ሲምቦል ኣለዎ፣ ናቱ ግራመር ኣለዎ፣ ናቱ ኩሉ ነገር ኣለዎ። ቋንቋ እዩ። ሕጂ እታ ኣድማሳዊ ቋንቋ ትበሃል ንስኺ በቲ ዝተጻሕፈ ሙዚቃ ጌርኪ ምስ ካልኦት ንዕኡ ዘንብብዎ ሕብረተሰባት ክትጻወቲ ተደኣ ክኢልኪ ኦሬዲ ሓፍቶም ኮንክ ኣለኺ ወይ ኣሕዋትኪ ኮይኖም ኣለዉ። እዚኣ እታ ኣድማሳዊ ቋንቋ ትበሃል ማለት እዩ። ወይ እውን ካልእ ሚኒንግ ኣለዋ። ሕጂ ንኣብነት ነቲ ናቶም ህርመታት ብግቡእ ተጽኒዕክዮ፣ ንኣብነት ሓደ ናይ ላቲን ህርመት፣ እዚ ሕጂ ስፓኒሽ ተባሂሉ መጺኡ ዘሎ ህርመት እንድሕር ደኣኒ ብግቡእ ፈሊጥክዮ ብሙዚቃ ንዕኡ ብቋንቋ ትግርኛ እንተ ደኣ ደሪፍክዮ እቶም ኣብ ላቲን ዘለዉ ኣህዛብ ምሳኺ ሓደ ኣድማሳዊ መረዳድኢ ህርመት ረኺቦም ኣለዉ ማለት እዩ። ወይ ብቋንቋ ኩናማ ጌርኪ ዝሰራሕክዮ ደርፊ ኣብ ጫፍ ናይ እንታይ ንበሎ፣ ወላ ኣብ ጫፍ ናይ ቻይና ዘለዉ ሰባት እንድሕር ደኣ ሰሚዖሞ እሞ ከዓ ብኡ ክዘናግዑ እንድሕር ደኣ ክኢሎም ኣድማሳዊ ቋንቋ ኮይኑ ኣሎ ማለት እዩ። ግን ኣብቲ ስርዓት ናይ ሙዚቃ ኣይጋገን እዩ፣ ኣይጋገን እዩ። ሓደ ጥዑይ ነገር ጌርኪ ስለ ዘለኺ ጥራይ እዩ ሰብ ከምኡ ገይሩ በፂሕዎ ዘሎ ማለት እዩ። ስለዚ ብግቡእ ዘይተሰርሐ ፍርያት ኣድማሳዊ ኣይኮነን። ሕጂ ኣድማሳውያን ስራሓትና ዶ ይበዝሑ ኾኑ? ሕጂ ከም ገምጋም ከተቐምጥ ኢለ ኣይኮንኩን ዝሓተካ ዘለኹ፣ ግን ከም ውልቀ ኣርቲስት ወይ ስነ ጥበበኛ ኣብቲ ዘሎ እዋናትካ ትዕዝብትኻ ኣለካ ማለት እዩ። ሕጂ እዚ ንፍርዲ ክስታይ ዘይኮነ ትዕዝብትኻ ክፈልጥ ስለ ዝደለኹ እዩ። ኣድማሳውያን ኣይኮናን ኣለና፣ ኣይኮናን። ምክንያቱ ኣይሰራሕናሉን፣ ኣይተሰርሖን። እዚ ክስራሓሉ ኣለዎ። እሲ ኣድማሳዊ ንክትከውን እኮ መጀመርያ ኣብ ሓደ ቦታ ኮፍ ኢልካ ጥራይ ስለ ዝሰራሕካ እውን ኣድማሳዊ ትኾን ኢኻ። እቲ ካልእ ከባቢታት ናይ ዓለም እውን እኮ ወፂኻ ክትሪኦ እኮ ኣለካ። እንታይ ይመስል፣ ከመይ ይነብሩ፣ እንታይ እዩ ህርመቶም። ኦፍኮርስ ኣብዚ ኮንካ ክትፈልጦ ትኽእል ኢኻ፣ ኣብዚ ኮይንና ኢና ንፈልጦ ዘለና። ግን ብሓፈሻ ክስራሓሉ ኣለዎ። ባንድታት ብፍሉይ ተመዚዘን ቱር ዝገብራ፣ ካልቸራል ወላ ይኹና፣ ወላ ባህላውያን ያታውያን ባንድታት ወላ ይኹና፣ ዓዲ ዓዲ እንዳኸዳ ቀንዲ ከማን ንሰን፣ ኣነ ካብቲ ዘመናዊ ባንድታት ኢለ ዝሓስቦ እተን ያታውያን ባንድታት ከም በዓል ስብሪት ገለ ኣብ ሙሉእ ዓለም እንዳዘራ ብዘይምቁራፅ መንእሰያት እንዳተክኣ፣ ድምፃውያን ድዮም ሙዚቀኛታት ድዮም ገለ እንዳዓበያ እንዳዓበያ ዓለም ሙሉእ እንዳዘራ እንድሕር ደኣ ካብኡ የምፅኣ ካብዚ ይወስዳ ኮይነን ኣድማሳውያን ክንከውን ዘለና ተኽእሎ ዓብዪ እዩ። ምክንያቱ ብዙሕ ካልእ ዓለም ዘይፈልጦ ባህልታት ኣለና ኣብዚ። ስለዚ ኣይተሰርሓሉን። ስለ ዘይተሰርሓሉ ከዓ ኣድማሳውያን ኣይኮናን። ብዓቕሞም ዝሰርሑ ኣለዉ። ብዓቕሞም ሰሪሖም ገለ ፅልዋ ዝገደፉ ኣርቲስት ኣለውና። ካብ ዓበይቲ፣ ካብ ማእከሎት፣ ኢቭን ካብ ናእሽቱ መንእሰያት ብዓቕሞም ሰሪሖም ምስቲ ካልእ ዓለም ክወዳደሩ ህርድግ ዝብሉ ኣለውና። እዚኦም ምስጋና ይብፃሕ እዮም። ፈልጥዋ እዮም ነብሶም፣ መነ መን ምዃኖም ፈልጥዋ እዮም። ተዘይኮይኑ ግን ካብ ፃዕሪ ሓሊፉ ኣብ ዝኾነ ጭቡጥ ዝተበፅሐ ነገር የለን። ስለዘይተሰርሓሉ ከዓ ሕጂ ኣድማሳዊ ናይ ምዃን ሕልሚ ጥራይ ክህልወካ ዝኽእል። ኣትሊስት ንዑ ዝኸውን ነገራት ክመፅእ ኣለዎ። ሕጂ እንታይ ማለት እየ? ምስቲ ዘለና ሓፈሻዊ ኩነታት ክንከይድ ስለ ንግደድ ማለት እዩ። ወላ ንኤርትራ እኮ ከምቲ ጸላእታ ዝገብሮ ብዙሕ እንዲዮም ዝገብሩ እቶም ጸላእታ። ንሕና ከዓኒ ክንገብሮ ዝግባአና ተበግሶታት ወይ ክንወስዶ ዝግባአና ተበግሶታት ነይሩ እዩ ማለት እዩ። ሕጂ ንኣብነትሲ ብባህሊ ክትእገድ ኣይትኽእልን ኢኻ ንምባል እየ። ንባህሊ ፖለቲሳይዝ ክገብርዎ ዝፍትኑ ብዙሓት ሰባት ኣለዉ። ባህሊ ግን ዋላ ሓንቲ ደረት ቦርደር የብሉን። ተረዲኽኒ? ስለዚ ሕጂ ንሕና ኣድማሳውያን ናይ ምዃን ሕልምና ክትግበር ቤዚካሊ ኩሉ ኣብ ልዕሌና ዘሎ ፀቕጥታት እውን ክእል ኣለዎ መጀመርያ ማለት እዩ። ምኽንያቱ ሕጂ ኪንዮ ኣድማስ ንሓስበላ ዓዲስ ኣላትና ማለት እዩ። ምስ ኩነታታ ኒው ነጀው ንብል፣ እንተ ሓሰማ ሓስመና፣ እንተ ጣዕማ እጥዕመና፣ ንዓዓ ንደርፈላ። ኣብ ዓመት ክንደይ ደርፊ ንሃገር ነፍሪ? ወላ ብፀብፃብሲ ክንዲ ኤርትራ ዝተደርፈላ ሃገር ትህሉ ትኽእል እያ ማለት እዩ። ስለዚስ ብዓብዩ እዚ እውን፣ እዚ ንባዕሉ እውን እንድሕር ደኣ ሓደ መዕለቢ ወይ መፍትሒ ተረኺብዎ ብድሕሪ ኢና ብዛዕባ እዚ ዝብለክ ዘለኹ ነገር ክንሓስብ ንኽእል። ሕጂ ማራ እዩ ምስ ኩነታትና ዝተኣሳሰር፣ ኣዝዩ እዩ ምስ ኩነታትና ዝተኣሳሰር።